ሰላም ሰላም ናይ ሰላም ዩቱብ ቻናል ተኸታተልቲ ኣብ መላእ ዓለም ሆርና ትርከቡ ሃመይ ኢኹምለይ ኣነ ሓፍቶም ዳሕናየ እግዚኣብሔር ይመስገን ከምዚ ኣነ ሰላም ድናኹም ድማ ሰላም እግዚኣብሔር ኣምላክ ብዙሕ ትርፍ ይበለለይ ምስ ኩልኹም ሓደሽቲ ድኾንኩም ላይክ ሸር ሰብስክራይብ እናገበርኩም እተዩ ቤተሰብ ድኾንኩም ደግሞ ምክርኹም ተግሳጽኩም ኣይፈለየኒ ናለማዕንቲ ዘለኹም ድመጻኹ ቪድዮ ደሞ እቲ ልባም ወዲ ኣዳም ድብል እዩ። እቲ ልባም ወዲ ኣዳም ልባም ወዲ ንሰበይቱ ምስ ማንም ጓል እዋን ኣያወዳድራን። ብዙሓት ጽቡቓት ኣለዋ ንስኺ ግን ንዓይ ንግስቲ ኢኺ ይብላ። ልባም ወዲ ምስ ብዙሓት ይላለ ነገር ግን ሓንቲ ይመርጽ። ናተይ ፍልይቲ ህያብ በዓልቲ ቤተይ ንስኺ ጥራይ ኢኺ ናይ ፈጣሪ ስጦታየ መዋዳድርቲ ዘይብልኺ ሄዋን ንስኺ ኢኺ ይብላ። ልባም ወዲ ብዙሓት ልባማት ብዙሓት ምልኩዓት ይፈልጥ። ናተይ ልባም እዋን ግን ንስኺ ኢኺ ይብላ ዝያዳ ድማ ይፍቅራ። ልባም ወዲ ሰበይቱ ስራሕ ገዛ ክትሰርሕ ከላ ከይትደክም ከይትጠሚ ይሕግዛ። ዝደለየቶ ኩሉ የማልአላ ተስፋ ይሂባ። ልባም ወዲ ናይ ማንም ዘረባ ኣይሰምዕን ኣብ ጎድኒ ሰበይቲ ኮይኑ ብትሕትና ይረዳድኣ። ተተባእሱ ድማ ክልቶም ይፈትሕዎ። ልባም ወዲ ብዛዕባ መጻኢ ህይወቶም ፍትውተይ ክብርቲ ኣማነይ ንዕንማኸር ሓዳርና ከመይ ክኸውን ኣለዎ ይብላ። ልባም ወዲ ወለዳን ክፋቐሩ ይደሊ። ኩሉ ግዜ ንሰላም ንፍቕሪ ይሓስብ። ኣኽብሮት ደቂ ሰባት የምህራ። ልባም ወዲ ትዕግስተኛ እምበር ስምዕታዊ ወይ ሓያል ኣይኮነን። ብፍርሃት እግዚኣብሔር ዝነብር ዕጉስ እዩ። ልባም ወዲ ኣብ ጉዕዞ ህይወቱ ኩሉ ግዜ ኣስፊሑ እዩ ዝሓስብ። ንቕድሚት እምበር ንድሕሪት ኣይሓስብን። ልባም ወዲ ንሰበይቱ ካብ ኩሉ ኣብልፁ የፍቅራን ይንእዳን። ብኣኣ ኩሉ ግዜ ዕጉስን እዩ። ዘድልያ ኩሉ ኣብኣ ስለዝረክቦ ንስኺ ኢኺ ህልውቲ ብልጽቲ ህዋነይ ይብላ። ልባም ወዲ ንብረት ገዛኡ ንፋስ ከይኣትዎ ሰራቒ ከይሰርቆ ይከናኸኖ ናይ ባዕሉ እምበር ናይ ሰብ ኣይጥምትን። ልባም ወዲ ንበዓልቲ ቤቱ ንፍቕሪ እዩ ዝዝምረላ። ዓብኡሉ ድማ ኣይዛረባን። ንፋስ ከይወቅዓ ኩሉ ግዜ ይከናኸና የኽብራ የፍቅራ ይከናኸና። ልባም ወዲ ኩሉ ግዜ ንኣምላኹ የመስግን። ብመንገዲ ቅንዕና ይመላለስ። ኣዝዩ ነብሱ ይከናኸን ጽሩይ እውን ይኸውን። ልባም ወዲ ምስ ብዙሓት ይላለ ነገር ግን ንሓንቲ ይመርጽ። ናተይ ፍልይቲ ህያብ በዓልቲ ቤተይ ንስኺ ጥራይ ኢኺ ናይ ፈጣሪ ስጦታየ መዋዳድርቲ ዘይብልኺ ሄዋን ንስኺ ኢኺ ይብላ። ልባም ወዲ ብዙሓት ልባማት ብዙሓት ምልኩዓት ይፈልጥ። ናተይ ልባም እዋን ግን ንስኺ ኢኺ ይብላ ዝያዳ ደሞ የፍቅራ። ልባም ወዲ ሰበይቱ ስራሕ ገዛ ክትሰርሕ ከላ ከይትደክም ከይትጠሚ ይሕግዛ። ዝደለየቶ ኩሉ የማልአላ ተስፋ ይሂባ። ልባም ወዲ ናይ ማንም ዘረባ ኣይሰምዕን ኣብ ጎድኒ ሰበይቱ ኮይኑ ብትሕትና ይረዳድኣ። ተተባእሱ ድማ ክልቶም ይፈትሕዎ።
ብሓቂ ዳ ኣወዳት ኣሕዋተይ ብጣዕሚ ትጠቅም ብጣዕሚ ጠቓሚት ዝኾነት ትምህርቲ እያ ትመሃሩላ ስንብዎ ማለት እዩ ደቂ ነዋይ እታ ካልአይቲ ደግሞ ልባም ሰበይቲ ትብል ማለት እዩ በአማርኛ ልባም ሴት ማን ላገኛት ይችላል? ወጋዋ ከቀይ እንቁ እጅግ ይበልጣል። የባልዋ ልቢ ይታመንበታል፣ ምርኮም አይጎድልበትም። እድሜዋን ሙሉ መልካም ታደርግለታለች፣ ክፉም አታደርገውም። መጽሐፈ ምሳሌ ምዕራፍ 31 ፍቅዲ 10 እስከ 12 ማንም የገዛ ስጋው የሚጠላ የለምና እያንዳንዱ የገዛ ሚስቱን ያከብራት። ኤፌሶን ምዕራፍ 5 ፍቅድ 30 ሞገስ ያላት ሴት ክብርን ታገኛለች፣ ህኩተኛ ሀብትን ያገኛሉ። ምሳሌ ምዕራፍ 11 ፍቅድ 16 ቤትና ቤትና ባለጠግነት ከአባቶች ዘንድ ይወረሳሉ፣ አስተዋይ ሚስት ግን ከእግዚአብሔር ዘንድ ናት። ምሳሌ ምዕራፍ 19 ፍቅድ 14 ውበት ሐሰት ነው፣ ደም ግባትም ከንቱ ነው። እግዚአብሔር የምትፈራ ሴት ግን ራሷን ትመሰገናለች። ምሳሌ 31 ፍቅድ 30 ባልና ሚስት ሁለቱ አንድ ሥጋ ናቸው። ስለዚህ ሰው አባትና እናቱን ይተዋል፣ በሚስቱም ይጣበቃል፣ ሁለቱም አንድ ሥጋ ይሆናሉ። ዘፍጥረት ምዕራፍ 2 ፍቅድ 24 ስለዚህ ሰው አባትና እናቱን ይተዋል፣ ከሚስቱም ጋር ይተባበራል፣ ሁለቱም አንድ ሥጋ ይሆናሉ። የማቴዎስ ወንጌል ምዕራፍ 19 ፍቅድ 5 ነገር ግን በጌታ ዘንድ ሴት ያለ ወንድ ወንድም ያለ ሴት አይሆንም። አንደኛ ቆሮንጦስ ምዕራፍ 11 ፍቅድ 11 ሚስት በገዛ ስጋዋ ላይ ስልጣን የላትም፣ ስልጣን ለባሏ ነው እንጂ። እንዲሁም ደግሞ ባል በገዛ ስጋው ላይ ስልጣን የለውም፣ ስልጣን ለሚስቱ ነው እንጂ። አንደኛ ቆሮንጦስ ምዕራፍ 7 ፍቅድ 4 ስለዚህ አንድ ሥጋ ናቸው እንጂ ወደፊት ሁለት አይደሉም። እግዚአብሔር ያጣመረውን እንዲሁም ሰው አይለየው። የማቴዎስ ወንጌል ምዕራፍ 19 ፍቅድ 6 ሴት ልጅ መሸፋፈን አለባት፣ ከባሏ ጋራም በአንድነት ለጸሎት አብረው መጸለይ አለባቸው። እንዲሁም ደግሞ ሴቶች በሚገባ ልብስ ከእፍረትና ራሳቸው ከመገዛት ጋራ ሰውነታቸው ይሸልሙ። እግዚአብሔር እንፈራለን ለሚሉ ሴቶች እንደሚገባ መልካም በማድረግ እንጂ በሽሩባና በወርቅ ወይም በዕንቁ ወይም ዋጋው እጅግ በከበረ ልብስ አይሸለሙ። አንደኛ ቆሮንጦስ ምዕራፍ 2:9-10 ውበት ሐሰት ነው፣ ደምግባትም ከንቱ ነው። እግዚአብሔር የምትፈራ ሴት ግን ራስዋን ትመሰገናለች። መጽሐፈ ምሳሌ ምዕራፍ 31 ፍቅድ 30 አሜን። ስለ ቅዱስ ቃል የቃል ባለቤት ልዑል እግዚአብሔር የተመሰገነ የተከበረ ይሁን። ከመጽሐፍ ቅዱስ ድወፀ ጽሑፌና ብጣዕሚ መሳጢ ኣምሃሪ በተለይ ሰብ ሓዳራት ማለት እዩ ብጣዕሚ ኣምሃሪ ገሳፂ ዝኾነ ትምህርቲ እዩ ንምሃረሉ ደቂ ነወይ ትምህርቲ ንውሰድ። በተለይ ቅድሚ ሓዳር ምግባርና ብጣዕሚ ይጠቅመናና። መጽሐፍ ቅዱስ ምንባብ
ንለማመድ ማለት እዩ ደቅኖ ወይ ዓጋቢ ኣምሃሪ ዝኾነ ትምህርቲ ኣብ መፅሓፍ ቅዱስ ውሽጢ ኢና ኣብ ጀዋልና ኣውርድና መፅሓፍ ቅዱስ ብልና ኣውርድና ማንበብ ንኽእል ኢና ንመሃር ንኽእል ኢና ብጣዕሚ ንሂወትና ጠቃሚ ኣምሃሪ ኩሉ ነገር ናይ መፅሓፍ ቅዱስና ንምሃር ደቅኖ ወይ ማለት እዩ።